سلام زي خبركم تخاتلتي بين تيفي بروخ قدام سمت كهون لكم هندات من نحن لو مقدام تشعت تريس تدالو حلتو زيناتات حيزلكم متقلخو كم وتروح نختكاتلنا هند عدمكو بقدام النتارس زينا اب تግራይ ህጹጽ ሰባው ሓገዝ ከም ዘድሊ ሕብራት ሃገራት ገሊጹ ኣብ ዝተፈላልያ ቤተ ማሰርቲ ስዑድ ዓረብ ዝርከቡ ኢትዮጵያውያን ኣብ ከቢድ ስቃይ ከም ዝርከቡን ገፍዕታት ከም ዝፍጸሞም ብምግላጽ መንግስቲ ኢትዮጵያ ናብ ሃገሮም ክመልሶም ተማሕጺኖም መራሒ ሰሜን ኮርያ ኪም ጆንግ ኡን ኒውክሌራዊ መደባቱ ከሕየሉ ምዃኑ ገሊጹ ኣብ ሆስፒታል ህንዲ ብዝተላዕለ ባር 10 ህጻናት መይቶም ኣብ ለንደን ለበዳ ኮሮና ቫይረስ ካብ ቁጥጥር ወጻኢ ኮይኑ ምህላውን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ትግራይ ህጹጽ ሰባው ሓገዝ ከም ዘድሊ ሕብራት ሃገራት ገሊጹ ትካል ሰባው ረድኤት ሕብራት ሃገራት ኣብ ዘውጽኦ እዋናዊ መብርሂ ካብ 7 ሕዳር 2020 ጀሚሩ ቁጽር ናይቶም በትኩናት ዝተፈናቀሉ ናብ ሱዳን ዝሃደሙ ስደተኛታት ልዕሊ 55,000 ከም ዝበጽሕ ብምጥቃስ እቲ ክልተ ዳህሳሳት ትሑት ኣገልግሎትን ውሱን መነባብሮን ዘሎ ኣዝዩ ከቢድ ሰባው ኩነታት ከም ዘሎ ኣብ ዘውጽኦ ጸብጻብ ገሊጹ ክልቲኡ ጉጅለታት መጽናዕቲ ውሱን ቀረባት መግቢ ሰፊሕ ዝምታን ስእነት ጸጥታን ከም ዝተዓዘበውን ሓስፊሩ እቲ ኩናት ዘስዓቦ ሰፊሕ ምፍንቃሉን ለበዳ ኮሮና ቫይረስ ብናሃሪ ክላባዕ ሓጊዞ ክኸውን ከም ዝኽእል እቲ ትካል ሰጊዩ ይርከብ ኣብ መንጎ ሰራዊት ኢትዮጵያን ሓይልታት ትግራይን ብሰንኪቲ ጎንፂ ብ10ታት ኣሽሓት ዝቁጸሩ ሰባት ቤት ንብረቶምን ገዲፎም ዶብ ሰጊሮም ናብ ሱዳን ክስደዱ ከም ዝተገደዱ ሓቢሩ ሰራሕተኛ ረድኤት ቅድሚ ሕጂ ናብ ዘይተፈቀዱ ከባቢታት ከተማ ምብጻሕ ከም ዝኽኣሉን ኣብ ወሰናስን መቐለ ሸራሮን ሽረን ካልኦት ከባቢታት ካብ ዝሓለፈ ሰሙን ጀሚሩ ውግኣት ይካየድ ከም ዘለውን ኣብቲ መግለጺ ተቐይሱሎ ኣብዚ እዋን እዚ ካብቶም 4 ሆስፒታላት ትግራይ 4 ጥራይ ኣገልግሎት ይህቡ ምህላዎም ዝተቐሰተ ጸብጻብ ትሕተ ቅርጺ ትኽልል ከቢድ ዕንወት ወሪድዎ ከም ዘሎ ተቐይሱ ናብቲ ክልል ህጹጽ ረድኤት ንምብጻሕ ናይ ቢሮክራሲ ምድንዋያት ብምህላው ክቀላጠፍ ተማሕጺኑሎ ሰመዚ ግዜያዊ ምምሕዳር ትግራይ ብሰንኪቲ ኣብ ክልል ትግራይ ተፈጢሩ ዘሎ ቅልውላው ልዕሊ 2.2 ሚልዮን ሰባት ከም ዝተፈናቀሉ ኣብ ዝቐረባ መዓልታት ከም ዝሓበረ ይዝከር ወሃብ ቃል ቤት ጽሕፈት ግዜያዊ ምምሕዳር ትግራይ ኣቶ ገብረ መስቀል ካሳ ንማዕከናት ዜናት ሃገር ኣብ ዝሃቦ መግለጺ ፍርቂ ካብቶም ተፈናቀልቲ ኣባይቶም ንብረቶምን ዓንዩ ካብ ምዕራብ ትግራይ ከም ዝሃደሙ ብምጥቃስ ኣብ ኢዶም ዝኾነ ዓይነት ንብረት ከም ዘይብሎምን ወሲኹ ተቐይሱ ፍርቆም ድማ ካብ ካልኦት ከባቢታት ተፈናቂሎም ብእግሮም ናብ ከተማታት ኣክሱም ዓዲግራት መቐለን ሽረን ዝኣተውዮም እዚኦም ወገናት ኣብ ከቢድ ሓደጋ ዝርከቡ ስለዝኾነ ነዚኦምን ብፌደራላዊ መንግስቲ ትኩረት ተዋሂብሉ ሓገዝን ክበጽሖም ክግበር ምዃኑ ተገብሮ መስቀል ኣፍሊጡ ብዘይካዚ ኣብቲ ክልል ኣብ ዝርከቡ ማዕስከራት ዝርከቡ ኣስታት 100,000 ኤርትራውያን ስደተኛታት ኣብ ሕማቅ ኩነታት ምህላዎም ይፍለጥ ኣብ ላዕለዋይ ተጻዋዒ ስደተኛታት ውድብ ሕብራት ሃገራት ሓላፊት ርክባት ወጻኢ ጁልያ ራፋኤል ብ7 ጥሪ ኣብ ዝገበረቶ ቃለ መሕትት ምስ ማዕስከራት ስደተኛታት ከኣቱ ስለዘይካሉ ብዛዕባ ሃለዋተቶም ስደተኛታት ተሻቒሎም ከም ዘለዉ ገሊጻ ምንባር ይዝከር እንተኾነ ግን ኣብ ማዕስከራት ማይ ዓይንን ዓዲ ሓሪሽን ውሱን ናይ መግቢ ቀረባት ብመሻርክቲ ኣካላት ከም ዝተላኸ UNHCR ሓቢሩ ካብቶም 4 ማዕስከራት ሕንጻጽን ሽመልባን ክሳብ ሕጂ ምእታው ከም ዘይተፈቀደሎምን ኩነታቶም ኣብ ከመይ ደረጃ ከም ዘሎ ምፍላጡ ከም ዝተጸገሙ ሓቢራ ብሰንኪቲ ኩናት እቶም ስደተኛታት እግሮም ናብ ዝመርሖም ክኸዱ ከም ዝጸንሑ እቶም ኣብ ማዕስከራት ዝተረፉ ስደተኛታት ይዛረቡ ምስቶም ኣብ ትግራይ ናብ ሱዳን ዝኣትዉ ዘለዉ ስደተኛታት ኣብ ማዕስከራት ስደተኛታት ትግራይ ዝነብሩ ኤርትራውያን ስደተኛታት ከም ዝርከብዎም ጁልያ ራፋኤል ገሊጻ ኣብ ዝተፈላልዩ ኣቤተ ማእሰርቲ ስዑድ ዓረብ ዝርከቡ ኢትዮጵያውያን ኣብ ከቢድ ስቃይ ከም ዝርከቡን ግፈታት ከም ዝፍጸሞምን ብምግላጽ መንግስቲ ኢትዮጵያ ናብ ሃገሮም ክመልሶም ተማሕጺኖም ኣብ ጅዳ ዝርከብ ቤት ማእሰርቲ ዝርከቡ ኢትዮጵያውያን ፖሊስ ብቐጻሊ ከም ዝቕጥቅጦም እኹል መግቢ ከም ዘይረኽቦም ዓሪቆም ምህላዎም ገሊጾም እዞም ናብ ሃገርና መለሱና ዝብሉ ኢትዮጵያውያን ኣብ ስዑዲ ካብ ዝርከብ ቆንስል ኢትዮጵያ መጽኡ ዝሓተተና የለን ይብሉ ኣብ ሓደ እዋን ናብ ኢትዮጵያ ክምለሱ ብዝብል ሓደ ቅጥዒ መልኦም እኳ እንተነበሩ ድሕሪኡ ግን ዘዛረበና ሰብ የለን እዮም ዝብሉ ወሃብ ቃል ሚኒስትሪ ጉዳያት ወጻኢ ዲና ሙፍቲ ብወገኑ በብሰሙኑ ካብ ስዑድ ዓረብ ኩዌትን ሊባኖስን ኢትዮጵያውያን ናብ ዓዶም ይምለሱ ምህላዎም ብምግላጽ እቶም ሕጂ ኣብ ማእሰርቲ ዘለዉ ድማ
ኣብ ቀረባ ግዜ ናብ ሃገሮም ክምለሱ ከም ዝኾኑ ይመረጋግጹ እንተኾነ ካብቶም ፍቅሮ ቤት ማእሰርታት ዝርከቡ ኢትዮጵያውያን ናብ ዓዶም ክመልስዎም እንተሓተቱ መንግስቱኹም ኣይደለየኩምን ዝብል ዝሕዝን መልሲ ከም ዝተዋሃቦም እዮም ዝዛረቡ ንመሰል ሰባት ዝሕለቑ ዓለማዊ ትካላት ኣምነስቲ ኢንተርናሽናል ሂዩማን ራይትስን ዋችን ቅድም ክብል ኣብ ዘውፅኦም ፀብጻባት ኣብ ማእሰርቲ ስዑድ ዓረብ ዝርከቡ ኢትዮጵያውያን ስደተኛታት ህይወቶም ኣብ ሓደጋ ምህላውን ዝሞቱን ከም ዘለዉ ከም ዝሰምዑ ገሊጾም ነይሮም እቶም ትካላት መንግስቲ ስዑድ ዓረብ ንኹነታት እቶም ስደተኛታት ከመሓይሽ መንግስቲ ኢትዮጵያ ድማ ፈቃደኛ ንዝኾኑ ስደተኛታት ናብ ዓዶም ክመልስ ሓቲቶም ምንባሮም ዝዝከር እዩ ባይቶ ኤውሮጳዊ ሕብረቱን ነቲ ኣብ ልዕሊ እዞም ስደተኛታት ዝበፅሕ ግፍዕታት ከም ዝኹንን ገሊጹ ነይሩ መራሒ ሰሜን ኮርያ ኪም ጆንግ ኡን ኒኩለራዊ መደባቱ ከሕይል ምዃኑ ገሊጹ መራሒ ሰሜን ኮርያ ኪም ጆንግ ኣሜሪካ ዝዓበየት ጸላኢት ሃገሩ ምዃና ብምግላጽ ዋሽንግተን ኣብ ልዕሊ ፒዮንግያንግ ዘለዋ ፖሊሲ ክትቅይር ትጽቢት ከም ዘይብሉ ተዛሪቡ ንሱ ኣብቲ ሰዓቲ ዝጋባ ዋዕላ ሰልፊ ሰራሕተኛታት ኣብ ዘስምዖ መደረ ሰሜን ኮርያ ኒኩለራዊ ኣጽዋራትን ወታደራዊ ዓቕማን ከተደንፍዕ ምዃና ተመባጺዑ ኒኩለራዊ ሳብማሪን ናይ ምህናጽ ውጥን ዳርጋ ምዛሙ በጺሑ ምህላውን ገሊጹ ንሱ ነዚ ዝበለ ምሩጽ ፕሬዝደንት ኣሜሪካ ጆ ባይደን ቃለ መሓላ ንምፍጻም ምድለዋት ኣብ ዝግበረሉ ዘሎ እዋን እዩ ገለ ተንተንቲ ከም ዝብሎ እንተኾይኑ ሪቶ ኪም ጆንግ ኡን ኣብ ልዕሊ ሓድሽ መንግስቲ ኣሜሪካ ጸቕጢ ንምፍጣር ዝተገበረ እዩ ይብሉ ኪም ምስቲ ስልጣኑ ዝሓድግ ዘሎ ፕሬዝደንት ዶናልድ ትራምፕ ጥቡቕ ዝምድና እኳ እንተነበሮ ኣብ ዛዕባ ኒኩለራዊ ፕሮግራማት ሰሜን ኮርያ ኣብ መንጎ ክልቴን ሃገራት ዝተኻየደ ርክባት ብዙሕ ፍርህ ኣይተረኸቦን እቲ መራሒ ኣብቲ ጉባኤ ኣብ ዘስምዖ መደረ ተጻባእቲ ሓይልታት አንጻር ሰሜን ኮርያ ኒኩለራዊ ኣጽዋር ክትጥቀሙ ውጥን እንተዘይነበሮም ፒዮንግያንግ ክትጥቀመሎም ድሌት ኣይነበራን ኢሉ ንሱ ወሲኹ ኣሜሪካ ዝዓበየ መሰናኽል ናይ ሰውራን ዝዓበየት ጸላእትና ነያ መን ኣብ ስልጣን ኣሎ ብዘይገድስ እቲ ሓቀኛ ጸረ ሰሜን ኮርያ ዝኾነ ፖሊሲ ፈጺሙ ኣይልወጥን ብምባል ማዕከዝ ዜና KSNA ጸብጺቡ ሰሜን ኮርያ ጽኑዕ ቁጠባዊ እገዳታት እኳ እንተነበረላ ዝተፈላለዩ ኣጽዋራት ናይ ምፍራይ ውጥና ኣበርቲኣያ ቀጺላቶ ኪመቲ ናይ 5 ዓመት ቁጠባዊ ትልሙ ዳርጋ ኣብ ኩሉ ጽላታት ሽቱ ከም ዘይሃረመ ኣብ ፈለማ ናይ ሰሙን ተዛሪቡ ነይሩ ሰሜን ኮርያ ዋላ እኳ ዝኾነ መልከፍቲ እንተዘይተመዝገበት ለበዳ ኮሮና ቫይረስ ንምክልኻል ብዝብል ካብ ዝሓለፈ ጥሪ ጀሚራ ዶባታ ዓጽያቶ እያ መጻወቱ ደብ ካብ ጎረቤታን መሻርክታን ዝኾነት ቻይና ነጽልዋ እዩ እቲ ኣብ መንጎ ክልቴን ሃገራት ጽንሐ ንግዲ ብ80 ሚእታዊት ክንቆልቁል እንከሎ ብዘይካዚ ኣብ ሰሜን ኮርያ ህቦብላን ውሕጅን ኣብ ልዕሊ ኣባይትን ኣዝራእትን ከቢድ ዕንወቱን ኣውሪዱ ይርከብ ኣብ ሆስፒታል ህንዲ ብዝተላዕለ ባረ 10 ህጻናት ሞይቶም እቲ ሓደጋ ቀዳሚ ውጋሕታ ዘጋጠመ ኮይኑ ሰራሕተኛታት ናይቲ ሆስፒታል ነቶም ህጻናት ከድሕኑ እኳ እንተተጓየዩ እቶም 10 ግን በቲ ባርዕ ከም ዝተቐተሉ ተገሊጹ ሰራሕተኛታት መጥፋእቲ ባርዕ ናይቲ ሓደጋ ዘጋጠመሉ ሆስፒታል ቅድሚ ምብጽሖም 7 ህጻናት ካብቲ ባርዕ ምድሓን ተኻኢሉ ነይሩ እቲ ባርዕ ኣብ ምዕራባዊ ክፋል ህንዲ ማሃራሽትራ ኣብ ዝበሃል ግዛት እዩ ኣጋጢሙ ቀዳማይ ሚኒስተር ህንዲ ናሬንዳራ ሞዲ ነቲ ክስተት ልቢ ዘድሚ ዝሕዝን ፍጻመ ክብል ገሊጽዎ መንቀሊ ናይቲ ባርዕ እንታይ ከም ዝኾነ ዛጊት ኣይተፈለጠን መጽራይ ድማ ተጀሚሩሎ ናይቲ ከባቢ ሜድያታት ከም ዝበሎ ኣብ እዋን እቲ ባርዕ ኣብ ውሽጢ ናይ ሕርሲ ክፍሊ ተደጋጋሚ ነታዊታት ብምንባሩ ንምድሓን ህይወት ንዝግበር ጻዕርታት አንቂፍዎ እዩ ኣብ ስራሕ ዝነበረት ሓንቲ ነርስ ካብቲ ዝተወለዱ ህጻናት ዝእለይሉ ክፍሊ ትኪ ክወጽእ ምስራየት ንሰመዚ ከም ዝሓበረት ተዛሪባ ሰመዚ ናይቲ ሆስፒታል 7 ህጻናት ኣድሒኖም እዮም 10 ህጻናት ግን ኣብዚ ዝሕዝን ክስተት ሞይቶም ክብል ካለ ሓኪም ንጋዜጠኛታት ተዛሪቡ ቀዳማይ ሚኒስተር ሞዲ ድማ ንስድራ ቤቶቶም ግዳያት ጽንዓት ይሃብኩም ኢሉ ሚኒስተር ውሽጣዊ ጉዳያት ህንዲ አሚቴ ሻህ በወገኑ በቲ ፍጻመ ቃላት ካብ ዝገልጹ ንላዕሊ ከም ዝሓዘነ ኣብ ትዊተር ገጹ ጽሒፉ ኣብ ለንደን ለበዳ ኮሮና ቫይረስ ካብ ቁጥጥር ወጻኢ ኮይኑ ምህላው ከንቲባታ ከተማ ገሊጹ ከንቲባ ከተማ ለንደን ሳዲቅ ካህን ኣብታ ከተማ ለበዳ ኮሮና ቫይረስ ካብ ቁጥጥር ወጻኢ ኮይኑ ምህላው ብምግላጽ ኣብ ሓደጋ ኣጋጢሙ ምህላው ኣውጁ ኣብታ ከተማ መጠን መልከፍቲ ኮሮና ቫይረስ ኣብ 100,000 ሰባት ልዕሊ 1,000 ኮይኑ ምህላው ጸብጻባት ህዝባዊ ጥዕና ዓዲ እንግሊዝ የርኢ ኣብ ቀረባ እዋን ዝወጽእ ገምጋም ቤት ጽሕፈት ሃገራዊ ስታቲስቲክስ ግና ካብ 30 ነበርቲ ለንደን ሓደ ብኮሮና ቫይረስ ተለኺፉ ምህላው ይገልጽ ሚስተር ካህን ንማዕከና ዜና ኣብ ዝሃቦ ሓበሬታ ኣብ ገለ ከባቢታት ኣብ 27 ሓደ ኮሮና ቫይረስ
ከም ዘለዎ ገሊጹ በዚ ድማ ኣብታ ከተማ ከምቲ ኣብ እዋን ሓደጋ ባርዕ ግሪንፊልድ ታውረን ሰነ 2017 ግብረ ሽብራዊ መጥቃዕቲ ድልድል ዌስት ሚኒስተርን ድልድል ለንደን ዝተገብረ እዋን ዓቢ ሓደጋ ተደንጊጉሎ እዋን ዓቢ ሓደጋ ምእዋጅ ብሓደ ወይን ኩለን ህጹጽ ኣገልግሎት ዝህባ ትካላት ሃገራዊ ኣገልግሎት ጥዕና ወይ ድማ ምምሕዳር እቲ ከባቢ ዝኾነ ፍሉይ ምዕረያ ዝጠልብ ኩነት ተግባራዊ ምግባር ማለት እዩ እዚ ማለት ካ ህጹጽ ኣገልግሎት ሆስፒታላት እቲ ንቡር ስራሓቱ ከይፍጽም ይኽእል እዩ ኣብዚ እዋን እዚ ልዕሊ 7000 ኮቪድ-19 ዝሓሙ ሰባት ኣብ ሆስፒታላት ይሕከሙ ምህላኦም እቲ ከንቲባ ገሊጹ እዚ ምስ ዝሓለፈ ልዑል ቁጽሪ እቲ ለበዳ ዝተመዝገበሉ ወርሒ ሚያዝያ ክወዳደር እንከሎ ብ35 ሚእታዊት ከም ዝወስኽ እዩ ሓቢሩ ኣብ ሆስፒታል ሮያል ለንደን ኣባል ክፍሊ መዝገብ ዶክተር ሳማንታ ባትራውንዳን ብትዊተር ኣብ ዘርግሑ ሓበሬታ ናይ ብሓቂ ፈቲና ሰራሕተኛታት ጥዕና ህዝቢ ኣብ እዋን ልደት ክጥንቀቕ ለሚኖም ሕጂ ኣብ ለንደን ካብ 37 ሓደ ኮቪድ ኣለዎ ክፍልታት ጽዑቕ ክንክን ኣዕለቕሊቑሎ ኣዝየ ኸኣ ጉሄሉ ኺሉ ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልብል